ሓፍተይ ወይ ከዓ ሰሚራ መጨረሻ ግዜ ዝነበረትሉ ወይ ከዓ ትነብረሉ ነይራ ተባሂሉ ዝተነገረኒ ቦታ ኣብ ኤርትራ ኣብ ከተማ ባፅዕ ተባሂሉ ኣብ ዝፍለጥ ከባቢ እዩ። ገዛና ኣብ ባፅዕ ኣብ ዝነበሩሉ ሰዓት ንመጨረሻ ግዜ ዝተፈላለዩላ ዝነበረትሉ ገዛ ኢሎም ዝነገሩኒ ኢንፎርሜሽን፣ እቲ ዝነበረትሉ ወይ ናይ እንዳ ኣቦኣ ቦታ ባፅዕ ንርእሲ ምድሪ መውፅኢ መኖፖልዮ፣ ናይ ቀደም መኖፖልዮ ፊት ንፊት 02 ቀበሌ ጥቓ ሼክ ድርብሽ መስጊድ እዩ ዝብል እቲ ዘለኒ ሓበሬታ፣ እቲ ዝነበረትሉ ከባቢ ማለት እዩ። ናብቲ ጉዳይ ክንኣቱ ከለና ወላዲት ኣደይ፣ ናይ ሰሚራ ወላዲት ኣደ፣ ናተይ እውን ወላዲት ኣደይ ማለት እዩ፣ ካብ ትግራይ ናብ ኤርትራ ኣብ ዝኸደትሉ ሰዓት እያ ምስ ወላዲ ኣቦ ንሰሚራ ኣቡበከር ተራኺባ። ሽዑ ሰሚራ ምስ ወለደት ምስ ናይ ሰሚራ ወላዲ ኣቦ ምስ ተፈላለዩ ናብ ናተይ ወላዲ ኣቦ ወይ ናብ ገብረሃንስ ካሕሳይ እያ ሓዳር ገይራ፣ ምስኡ እያ ሓዳር ገይራ። ካብኡ ምስኡ ሓዳር ምስ ገበረት እያ ናይ ኣዴና በኹሪ ገዛ ሰሚራ እያ ትኾን። ድሕሪኡ እቲ ኩነታት ምስ ተፈጠረ፣ እቲ ናይ ትግራዋይ ናብ መረበቱ ናይ ምምላስ ምስ ተፈጠረ፣ ኣብ ናይ ኢትዮ ኤርትራ ዝነበረ ኩነታት ወላዲት ኣደይ ንዓና ሒዛ ናብ መረበታ ናብ ትግራይ ተመሊሳ ማለት እዩ። መጨረሻ ግዜ ዝነበሮም ርክብ ምስ ኣሕዋተይ ምስ ኩሉ ነገር 83 ዓመተ ምህረት እዩ። ኮይኑ ግን 1990 ዓመተ ምህረት ኣደይ ናብ ኤርትራ ዝኸደትሉ ሰዓት ንጓላ ክትርኢ ማለት እዩ ንሰሚራ ተራኺበን ነይረን እየን። ኣብቲ ሰዓት እሱ ናይ ሰሚራ ስእሊ ከምኡ እውን ዝተለኣኻ ናይ ድምፂ ሪከርድ ነይሩ ብካሴት፣ ብናይ ቀደም ካሴት። ኣጋጣሚ ኮይኑ ያው እቲ ነገር ስሕዝ ክረኽብ ይከኣልኩም። ዝረኸብኮ ነገር ሓንቲ እታ ናታ ናይ ሰሚራ ስእሊ እያ። ብብዙሕ መንገድታት ንዓኣ ንምድላይ ተፈቲኑ እዩ። እሳ እውን ንዓና ንምድላይ ብዙሕ ነገራት ተፈቲና እያ። ኮይኑ ግን ናይ ነገራት ዘይምጥዕዓም፣ ካብኡ እውን ኣብ መንጎ ወላዲት ኣዴና ምስ ዓረፈት ዳርጋ ናይ ምርኻብ ዓቕምናስ ዝተቆራረፀ እዩ ኮይኑ። ከምቲ ቅድሚ ዝነገርኩም ሰሚራ ናይ ኣዴና ብናይ ኣደ ሓፍትና ስለ ዝኾነት፣ ያው ማዘር ምስ ዓረፈት ጠቕሊልና ኢና ተጣፊእና። ያው እቲ ጉዳይ ከምዚ ኢሉ እናሃለየ ብ1999 ዓመተ ምህረት ሓፍትና ሰሚራ ደሃያት ትእልሽ ነይራ እያ። ናብ ቃፂ ከባቢ ናብ እንዳ ኣቦይ ዓዲ ኣሊሻ ነይራ እያ። ብዙሓት ሰባት ሰዲዳ እያ። ናይ ዘይምግጥጣም ነገራት እዮም ክንራኸብ ዘይከኣልና። ካብኡ ብ1999 ዓመተ ምህረት ናብ ሓፍተይ ናብ ሰናይት ገብረዮሃንስ ኣብ ሑመራ ኣብ ዝነበረትሉ ሰዓት ደዊላትላ ነይራ እያ። ስልኪ ኣሊሻ፣ ከምኡ እውን ኣኽሊሉ ገብረዮሃንስ ዝበሃል በኹሪ ገዛና ምንኣሳ ንሰሚራ ማለት እዩ። ናብኡ እውን ደዊላ ዝተወሰነ ግዜ ናይ ስልኪ ርክብ ከም ዝነበሮም ይፈልጥ እየ። ካብኡ ግን እዚ ናይ ስልኪ ርክቦም እውን ተቋሪፁ። ኣብ ሰዓት እሱ ግን ሰሚራ ኣቡበከር ኣብ ሪያድ ከም ዝነበረት እዮም ነጊሮምኒ። ሪያድ እኒኦ ከም ዘለቶም እዮም ነጊሮምኒ። ካብ ኣጋጣሚ ኣብቲ ሰዓት እሱ ናይ ሞባይል ተንቀሳቐሲ ስልኪ ብዙሕ ናይ ምርካብ ኣጋጣሚ ስለ ዘይነበረ ብናይ ስልኪ ብዙ ናይ ቴሌ ዳ ነይሮም ወደዞም ዘደውሉ ብኸምኡ እዮም ዝራኸቡ ነይሮም። ካብኡ ነገራት ምስ ተቋረፀ ደጊሞም ኣይተራኸቡን። መጨረሻ ግዜ 99 ዓመተ ምህረት እዮም ድምፃ ሰሚዖሞ ገዛና። ካብኡ ያው እስካዕ ሕዚ ምንም ዓይነት ደሃይ የብልናን። ስልክታት ንእልሽ ኢና፣ ንድውል ኢና። ኣጋጣሚ ስልክ ኣብኡ ከም ዝነገርኩም ናይ ገዛ ስልክ ስለ ዝራኸቡ ነበሩ፣ ስልክ ሴቭ ክገብርዎ ኣይከኣሉን። ስልኪ ኣይነበሮምን። ካብኡ ድሕሪኡ ናይ ምርካብ ዓቕምና እናዘሓለ ከይዱ፣ ድሕሪ ከዓ ከምቲ ትፈልጥዎ ዝተፈጠረ ኩነታት ሰብ ንክትእልሸሉ ዝዕድም ኩነታት ኣይነበረን። ኣብ ከቢድ ኩነታት ስለ ዝነበርና ኣብ ናይ ባዕልና ናይ ህይወት ምምራሕ ኢና ነይርና። ያው ሕዚ እታ ናይ መወዳእታ ዘላ መማረፂ ኣነ ብማሕበራዊ ሚድያ ንዝፈልጡኒ ሰባት ወይ ንዝከታተሉኒ ሰባት እዚ ሓሳብ እዚ ሼር ተገይረዮ፣ ኣጋጣሚ እዚ ቪድዮ እዚ ሪኣ ወይ ከዓኒ ኣብቱ ዓንቶ ዝገለፅናዮ ከባቢ ዝነብሩ ሰባት ናታ ደሃይ እንተ ደኣ ሃልይዎምስ ናታ ደሃይ ክነግሩና እዮም ኢልና ብምሕሳብ እዩ ናብዚ ናይ መጨረሻ ንዓ ንምእላሽ መፂና። ሽማ ከምቲ ዝነገርኩም ሰሚራ ኣቡበከር ትበሃል። ኣዲኣ ምፅላል ትበሃል። ኣሕዋታ ኣኽሊሉ ገብረዮሃንስ፣ ራህዋ ገብረዮሃንስ፣ ሰናይት ገብረዮሃንስ፣ ሉላ ገብረዮሃንስ፣ ኣልቢ ገብረዮሃንስ፣ ኣነ ናይ መጨረሻ ሓፍታ ከዓ ሄለን ገብረዮሃንስ ኢና። እንድሕር እዚ ቪድዮ እዚ ብዝኾነ ኣጋጣሚ ናባኺ በፂሑ ወይ ከዓ ናይ ዝፈልጥዋ ሰባት እንድሕር እዚ ቪድዮ እዚ ረኺብኩሞ ኣሕዋትኪ ንእልሸኪ ኣለና ኢና፣ ንሓትነታትኪ ይእልሻኺ ኣለዋ እየን። ኩሉ ግዜ ብዛዕባኺ ይጭነቑ እዮም ገዛና። ብዙሕ ግዜ እዮም ዘዋግዑ። ኣንሕና ብዙሓት ኢና፣ ብዙሓት ኢና ኣሕዋት ኣለና እዩ። እሳ ኩሉ ግዜ እዮም ትብሉ ገዛና እሳ በይና እያ እዮም ዝብሉ። እና በይኑ ክኾን ከቢድ እዩ። ከም ተልሽና ነርኩ እውን ንፈልጥ ኢና። ኮይኑ ግን ያው እቲ ናይ ምግጥጣም ዘይምግጥጣም እዩ ክንራኸብ ዘይከኣልና እምበር ኣሕና እውን ንዓኺ ካብ ምእላሽ ዓዲ የውዓልናን ንእልሸኪ ኢና። ብዙሕ ሶሻል ሚድያ ዝፈልጦም ሰባት ብዛዕባ ናትካ ሓበሬታ ተዛሪበ እየ። ስልክታት ደዊልና ኢና ናብ ባፅዕ። ኮይኑ ግን ምንም ክንረኽበኪ ኣይከኣልናን። እንድሕር ኣብኡ ሃልያ ወይ እንድሕር ኣብኡ ሃሊኺ ደሃይ ክስደድልና ኢኺ። ካብ ኤርትራ ወፃኢ ተሃሊኺ እውን እዚ ቪድዮ እዚ ተሪኢኽዮ ኣሕዋትኺ ይእልሹኺ ኣለዉ እዮም። ኣዴኺ ወይዘሮ ምፅላል ሰሚራ ኣቡበከር ሓፍትና እንድሕር ኣለኹ ኮይንኪ እኒኦ ክበልና ኢኺ። እዚ ቪድዮ እዚ ዝበፅሕኩም ሰባት ኩልኹም ብናተይ ቲክታክ ኣካውንት ቤቲ ሃይላይ ዝብል ብግእዝ ቲክታክ ኣካውንት ኣብኡ ኣቲኹም ክትፅሕፉለይ ትኽእሉ ኢኹም። እዚ ቪድዮ እዚ ዝበፅሐኩም ናብ ኩሉ ሰብ ሼር ምእንቲ ክግበር ሓፍትና ምእንቲ ክንረኽባ ተሓባበሩና። ኢንፎርሜሽን ዘለኩም ብፍላይ ከዓኒ እንድሕር ሰሚራ ኣቡበከር እዚ ቪድዮ እዚ ትሪኢ ኣለኹ ኮይንኪ ኣብ ናተይ ቲክታክ ኣካውንት ቤቲ ሃይላይ ዝብል ኣካውንት ብግእዝ ማለት እዩ ኣብኡ ኣቲኹም ክትፅሕፉለይ ትኽእሉ ኢኹም። ከምኡ ድማ ኣብ ፌስቡክ ኣካውንተይ ሄለን ራህዋ፣ ሄለን ራህዋ ዝብል ናተይ ፕሮፋይል ፒክቸር ዘለዎ ፔጅ ኣሎ። ኣብኡ እውን ሜሴጅ ተቐምጡለይ ትኽእሉ ኢኹም። ብዝኸኣልኩሞ መጠን ሼር ግበሩለይ ኢኹም። ያው ፅቡቕ ዜና ከስምዐና ተስፋ ይገብር። እንድሕር ተራኺብና እውን እንድሕር ዘይተራኺብና እውን ኣብ ዩቲዩብ ቻናል መፅየ ዘሎ ነገር ክሕብረልኩም እየ። ብዝኸኣልኩሞ መጠን ሼር ግበሩለይ ኢኹም። እቱ ናይ መወዳእታ ለለና ኣድራሻ ፎቶኣ እያ። ኣብ ውሽጢ ታሕቲ ፎቶኣ ከቐምጠልኩም እየ። ብርግፅ እዚ ፎቶ እዚ ዝፀንሐ ፎቶ እዩ። ብ1990 ዓመተ ምህረት ዝተለኣኸ ፎቶ እዩ። ቅድሚኡ ተላዓለቶ እውን ክኾን ይኽእል እዩ። ዝፀንሐ ፎቶ እዩ። ያው እንድሕር ትፈልጡ እውን እዚ ፎቶ እዚ ናይ ቅድሚ ሕዚ ፎቶ እዩ። ብኡ ሪኢኹም ሓበሬታ ክትህቡኒ ብዚ ኣጋጣሚ ይላቦ። ስለተኸታተልኩምኒ ብጣዕሚ እየ ዘመስግን።